ኣብ ሽወደን ኣብ ልዕሊ ፕረዚደንት ኢሳያስ ኣፈወርቅን ካልኦት ሰብ መዝን ዝተመስረተ ክሲ እንታይ እዩ? ውልቃዊ ገበናዊ ተሓታትነት ናይቶም ከም ተኸሰስቲ ተባሂሎም ተጠቒሶም ዘለዉ ሰባት ኣህጉራዊ መቐየዲ ትእዛዝ እውን ክወጽእ ይኽእል እዩ። ብኡ መሰረት ክቕየዱ ይኽእሉ እዮም እዞም ሰባት እዚኦም። ሰለስተ ላዕለዎት ኣመራርሓ ኦብነግ ተኣሲሮም። There was some harassment. ካብ መንግስቲ እቲ ክልል ምግፋዓት ነይሮም። ኢትዮጵያ ብብርኪ ክልል ኮነ ብብርኪ ፌደራል ሃገራዊ ምርድዳእ የድልያ። ፕረዚደንታዊ መረጻ ኣሜሪካ ብዓይኒ ምሁራት ኤርትራውያንን ኣሜሪካውያን። እቲ ዘሕዝን ነገር ተሃልዩ፣ ክልቲኦም ካብ 70 ዓመት ንላዕሊ ዕድሚኦም እዮም። 4 ዓመት ዝሓለፎ ስራሕ ንሱ እዩ ምርጫ ቀሪቡ ዘሎ። እዝን ሓጸርትን ዜናታት ክህልወና እዮም። ክትከታተሉና ብኽብሪ ዝዕድመኩም ሃብቶም ወልደዮሃንስ እየ። ዶብ ኣልቦ ጋዜጠኛታት፣ RSF ዝተባህለ ዓለማዊ ትካል፣ ኣብ ልዕሊ ፕረዚደንት ኢሳያስ ኣፈወርቅን ካልኦት ሸውዓተ ላዕለዎት ሰበ ስልጣንን ክሲ ገበን ኣንጻር ሰብኣውነት ኣቕሪቡ ኣሎ። እቲ ክሲ ኣብ ጉዳይ ጋዜጠኛ ዳዊት ኢሳቕ ዘተኮረ ኮይኑ፣ ብትካል ዶብ ኣልቦ ጋዜጠኛታት ናብ ቤት ጽሕፈት ዓቃቢ ሕጊ ዓለምለኻዊ ገበናት ስዊድን እዩ ቀሪቡ ዘሎ። ኣብቲ ክሲ ክታሞም ካብ ዘንበሩ ሓደ ዳይረክተር ሰብ ሞያ ሕጊ ኤርትራውያን ዶክተር ዳንኤል ረዘነ መኮነን ኮይኑ፣ ንትሕዝቶ እቲ ክሲ ኣመልኪቱ መብርሂ ሂብና ኣሎ። እቲ ክሲ ካብ ፕረዚደንት ኢሳያስ ኣፈወርቂ ጀሚርካ ሚኒስተር ፍትሒ ወይዘሮ ፎዝያ ሃሽም ዘላቶ፣ ጠቕላሊ ስታፍ ናይ ሓይልታት ምክልኻል ኤርትራ ሜጀር ጀነራል ፊሊጶስ ወልደዮሃንስ ዘለዎ፣ ብሪጋዴር ጀነራል ኣብርሃ ካሳ፣ ብሪጋዴር ጀነራል ስምኦን ገብረድንግል፣ ከምኡውን ኣቶ የማነ ገብረኣብ ዘለዎ እዩ። ሕመረት ናይቲ ክሲ ግን እንታይ እዩ? ኣብ ልዕሊ ጋዜጠኛ ዳዊት ኢሳቕ ኣብ ርእሲ ተፈጺሙ ዘሎ በደል፣ ኣብ ርእሲ ካልኦት ጋዜጠኛታት ተፈጺሙ ዘሎ በደል እውን ዝምልከት ምዃኑ ክንዝንግዕ የብልናን። እንተኾነ ግን ሽወደን ዳዊት ኢሳቕ ዜጋኣ ስለ ዝኾነ ድርብ ሓላፍነት ኣለዋ ልዕሊ ዝኾነት ትኹን ሃገር። ስለዚ ነዚ ጉዳይ እዚ ከም ገበን ሪኦም ክምርምርዎ፣ ተፈጺሙ ዝበሃል ዘሎ ገበን ከዓ ብኣህጉራዊ ገበናዊ ሕጊ ዓንቀጻትን ልምድን ኣካይዳን ኣብ ሽወደን ክኽሰስ ዝኽእል ዓይነት ገበናት ስለ ዝኾነ፣ መንግስቲ ሽወደን ሓላፍነት ወሲዱ ነዞም ኣስማቶም ዝጠቐስኩም ባዕሉ ሰብ መዚ ናይ መንግስቲ ኤርትራ ወግዓዊ ክሲ ክምስርት ንቤት ጽሕፈት ኣኽባሪ ሕጊ እዩ እቲ ጥርዓን ቀሪቡ ዘሎ ማለት እዩ። ሕጂ እቲ ከሳሲ ዝኸውን ዘሎ ኣካል መን እዩ ዝኸውን ዘሎ? ጉዳይ ዳዊት ኢሳቕ ዝከታተሉ ዝነበሩ ናይ ነዊሕ ግዜ ጠበቓታት እዮም ነቲ ክሲ ጀሚሮሞ ዘለዉ። ሓደ ካብቶም ነዚ ጉዳይ ብዕቱብ ዝከታተሎ ዘለዉ ሓው ንዳዊት ኢሳቕ እዩ። ስድራ ቤት ናይ ዳዊት ኢሳቕ ከም ዘለዉ እፈልጥ እየ፣ ኣብቲ ዓዲ ኣብ ሽወደን ደቁ ብፍላይ ማለት እዩ። እቲ ክሲ ከዓ በቲ ናይ ሽወደን ሕጊ ዝኾነ ሰብ ክገብሮ ይኽእል እዩ። ኣብ ዝሓለፈ እዋናት እንድሕር ደኣ ምልስ ኢልና ርኢናዮ፣ ኣብ ልዕሊ መንግስቲ ኤርትራ ዝተፈላለየ ዓይነት ተመሳሳሊ ክንብሎ ንኽእል ክስታት፣ ከምኡ እውን እገዳታት እውን ከይተረፈ ይንበር ነይሩ እዩ እሞ፣ እዚ ሕጂ ዝምስረት ዘሎ ክሲ ኸ ካብዚ ቅድሚ ሕጂ ዝነበረ እንታይ ፍሉይነት ክህልዎ ወይ እውን እንታይ ውጽኢት ከመዝግብ ኢልካ ኢኻ ትጽበ ዶክተር ዳንኤል? ፍሉይነቱ እዚ ዋና ኣኽባሪ ሕጊ ናይ ሃገረ ሽወደን እቲ ፋይል ይከፈት ዝብል ውሳኔ እንተ ደኣ ወሲኑ እሞ እቲ ፋይል እንድሕር ከፊትዎ ብዓይነቱ ፍሉይ እዩ ክኸውን። እዚ ኣዝዩ ፍሉይ። ቅድሚ ሕጂ ዝኸይድ ዝነበረ ተመሳሳሊ ክስታት ንበሎ፣ ጥርዓናት ንበሎ፣ መስርሓት ንበሎ፣ ክሳብ ሕጂ ብጀካ እዚ ናይ ካናዳ ዝነበረ ንኔቭሰን ዝበሃል ካምፓኒ ዝምልከት ክሲ ተመስሪቱ ዝነበረ እሞ ኣብዚ ዝሓለፈ ሰሙን ከዓ ብሰትልመንት ወይ ብዕርቂ ዝዓጸውዎ ካልእ ዝጥቀስ ነገር የለን። ሕጂ እዚ ሽወደን ዝኸይድ ዘሎ መስርሕ ግን ቀጥታ በቲ ውልቃዊ ገበናዊ ተሓታትነት ናይቶም ከም ተኸሰስቲ ተባሂሎም ተጠቒሶም ዘለዉ ሰባት፣ of course provided ማለት እዞም ሰባት እዚኣቶም ኣብ ሽወደን ክርከቡ እንተኽኢሎም ማለት እዩ። ወይ እውን እቲ ፋይል ወግዒ ምስ ተኸፈተ ብኣኽባሪ ሕጊ እውን ኣህጉራዊ መቐየዲ ትእዛዝ እውን ክወጽእ ይኽእል እዩ። ብኡ መሰረት ክቕየዱ ይኽእሉ እዮም እዞም ሰባት እዚኦም። ፍሉይ ዝበሃል ገበናት ኣሎ። እዚ ገበናት ኣንጻር ሰብኣውነት ንብሎ፣ ቶርቸር፣ ምቕጥቃጥ ሰባት። እዚ ሕጂ ኣዘዝትን ፈጸምትን ተግበርትን እንዳበለ እንድዩ ዝኸይድ እቲ ኣብቲ ገበናዊ ትንታነ ምስ ኣተኻ፣ እቲ ሰብ በትሪ ሒዙ ዝቐጥቀጠካ ጥራሕ ኣይኮነን ዝእሰር። ንኽትእሰር ትእዛዝ ዘመሓላለፍ፣ ተኣሲርካ ምዃንካ ትም ኢሉ ዝረኣየ፣ ገበን ምዃኑ እንዳፈለጠ፣ ከፍትሓካ እንዳኸኣለ፣ ግደፉ ክብል እንዳኸኣለ፣ ወዘተ እንዳበለ ብዙሕ ናይ ተሓታትነት ደረጃታት እዩ ዘሎ። እቲ መስርሓት ከመይ ክኸውን ሕጂ? ካብዚ ዘለዎ ንላዕሊ ገጹ ክድይብ ይኽእል ድዩ? ሓደ እቲ ጭቡጥ ተኽእሎታት፣ ቤት ጽሕፈት ኣኽባሪ ሕጊ ውሳኔ ተሂቡሉ፣ እወ ክንከፍቶ ኢና እዚ ፋይል፣ ክሲ ክንምስርት ኢና እንተ ኢሉ፣ እቲ ዝምልከቶ ቤት ፍርዲ ናይ ሽወደን ነቲ ክሲ መዝገብ ፋይል ክኸፍት እዩ። መዝገብ ክሲ ምስ ተኸፍተ፣ ንዝምልከቶም ክሱሳት መጸዋዕታ ክስደድ እዩ። እዚ ሕጂ ኣዝዩ ከቢድ ገበናት ስለ ዝኾነ፣ መጸዋዕታ በጺሕዎም ትም ኢሎም መጺኦም ክቐርቡ እዮም ኢልና ኣይንጽበዮምን ኢና። እዚ እንታይ እዩ ክገብር? ኣረስት ዋራንት ዝበሃል ኣሎ። ተቐይዶም ንክመጹ ዝእዝዝ ናይ መቐየዲ ትእዛዝ ዝበሃል ኣሎ። ደረጃ ብደረጃ ናብ ከምኡ እውን ክብጻሕ ይከኣል እዩ። ንሕና ገበነኛታት ኣይኮንናን፣ ንጹሃት ኢና ዝብሉ ተኾይኖም ከኣ እቲ ሕጋዊ ናይ ምጽራይ መስርሕ ምስ ተኻየደ እውን ከም ሰቦም ከም ዝኾነ ካልእ ሰብ መሰሉ ዝሕለወሉ መሰሎም ተሓልዩሎም እውን ነብሶም ክከላኸሉ ይኽእሉ ማለት እዩ። እዛ ተላዒላ ዘላ ክሲ ኣብ ልዕሊ ሰብ መዚ ኤርትራ ናትካ ተራ ኣብዚ ክሲ እዚ እንታይ እዩ? ሓደ ካብቶም ከተምቲ ንክወሃብ ስመይ ምፍቃደይ እዩ። ሓደ እቲ ተራ ንሱ እቶም ኣዳለውቲ ናይቲ ክሲ ኣስማትኩም የገድሰና እዩ፣ ኣነ ጥራሕ ዘይኮንኩስ ካባይ ንላዕሊ ኣዝዩ ተፈላጥነት ዘለዎም ሰባት ኣለዉ፣ እቲ ከም ፈረምቲ ኮይኖም ነቲ ሰነድ ፈሪሞሞ ከቲሞሞ ዘለዉ። ኣነ ኣብዚ ጉዳይ እዚ ከዓ ብፍላይ ነዚ ክሲ ዝምልከት ጥራሕ ዘይኮነስ ካብ ነዊሕ ግዜ ጀሚሩ፣ ካብ 2001 ጀሚሩ ሲ ኣካዳሚያዊ ድሕረ ባይታን ብሞያ ድሕረ ባይታን ነዊሕ ምርምርን መፅናዕትን ዝገብረሉ ዝነበርኩ ኣርእስቲ ምስ ምዃኑ፣ ምስቲ ከም ዕላማ ሒዘ ዝነጥፈሉን ዝቃለሰሉን መዳያት እውን ቀጥታዊ ምትእስሳር ስለ ዘለዎ፣ ኣብኡ እውን ተራ ከም ዘለኒ እየ ዝርኢ። ተበግሶ ንባዕሉ ደገፍካ ምግላፅ ነብሱ ዝኸኣለ ተራ ገይረ ገልፆ። ግንባር ብሄራዊ ሓርነት ኦጋዴን ኦብነግ ሰለስተ ላዕለዎት መራሕቱ ከም ዝተኣሰርዎ ወሃቢ ቃል ናይቲ ተቃዋሚ ሰልፊ ዓብዱልከድር ሓሰን ኢርገሞ ኣዳኒ ንቢቢሲ ተዛሪቡ። እቶም ኣብ ክልል ሶማል ኣብ ቀይዲ ኣትዮም ዘለዉ ድማ ኣቦ ወንበር ዞባ ቆሬሄ መሓመድ ጅግረ ገመዲድ፣ ምክትሉ ተማም መሓመድ ማሕሙድ፣ ከምኡ ድማ ኣባል ማእከላይ ሽማግለ ናይቲ ሰልፊ መሓመድ ኢብራሂም ሙርሳል እዮም። We signed this agreement with Ethiopian government in Asmara. ቅድሚ 2 ዓመታት ኣብ ኣስመራ ምስ መንግስቲ ኢትዮጵያ ስምምዕ ሰላም ተፈራሪምና ኢና። ኣብ መላእ ኢትዮጵያ ብፍላይ ድማ ኣብ ክልል ሶማሌ ንምስራሕ ተሰማሚዕና ነይርና። ብመሰረት መደብና ድማ ምስ ክልልን ምስ ፈደራልን ንሰርሕ ነይርና። ኣብ ዝሓለፉ 3-4 ኣዋርሕ ግን ካብ መንግስቲ እቲ ክልል ምግፍዓት ነይሮም። ምስቲ ክልል ኮነ ምስ መንግስቲ ፈደራል ክንደራደር ንደሊ ኢና። እቲ ጸገም ምፍታሕ ከም እንኽእል ድማ እየ ዝኣምን። ምስቲ ክልልን መንግስቲ ፈደራልን ብምትሕብባር ብሰላም ንምስራሕ ብወገንና ድልዋት ኢና። ኣብ ሓደ ሓደ ከባቢታት ምግፋዕን ጎንፅን ዋላ እንተሃለወ፣ ኣብ መንጎ ክልል መንግስትን እቲ ውድብን ዘሎ ርክብ ግና ጽቡቕ እዩ ዘሎ። ናይቲ ክልል ውድብ ብዘይሕጋዊ መገዲ መሓውር መንግስቲ ኦብነግ ንምጥቃዕ እዩ ዝጥቀመሉ ዘሎ። ምስ ሕጋዊ መሓውር መንግስትን ምስ ሓይልታት ጸጥታን ብሓባር ንምስራሕ ድልዋት ኢና። ንሕና ሕጋዊ ውድብ ኢና፣ ንመረጻ እውን ድልዋት ኢና። ምስ ቦርድ መረጻ፣ ምስቲ ክልልን መንግስቲ ፈደራልን ሓቢርና ኢና ንሰርሕ ዘለና። ብኣብይ ኣሕመድ ዝመጸ ለውጢ ኣብቲ ፈለማ ጽቡቕ እዩ ነይሩ። ኢትዮጵያ ብብርኪ ክልል ኮነ ብብርኪ ፈደራል ሃገራዊ ምርድዳእ የድልያ። In all levels. ኦብነግ ሰላም ምኽባሩ ነቲ ክልል ኣቖጢዕዎ ኣሎ ኢሉ፣ ነቲ ማእሰርቲ ድማ ዘይሕጋዊ ኢልዎ። እቲ ውድብ ኣብ 1984 ጀሚሩ መሰል ርእሰ ምምሕዳር ክልል ሶማል ኢትዮጵያ ንምርግጋጽ ልኡላዊት ሶማል ንምምስራትን እዩ ክቃለስ ጸኒሑ። ኣብ ኤርትራ ዓስኪሩ ድማ ዕጥቃዊ ቃልሲ የካይድ ነይሩ። ምድላዋት ዕለት ሓሙስ ኣብ ምክታል ትርከቡ ዝኸበርኩም ሰማዕትና፣ ሓፀርቲ ዜናታት እዚ ዕለት ከቕርበልኩም ላያን ጽጋቤ። ኣብ ኤርትራ ተወሰኽቲ ሓሙሽተ ሰባት ብኮሮና ቫይረስ ከም ዝተለኸፉ ሚኒስትሪ ጥዕና ሓቢሩ። እቶም ሓሙሽተ ዜጋታት ኣብ ዞባ ጋሽ ባርካ ኣብ ዝርከባ ሰለስተ መወሸቢ ማእከላት ዝጸንሑ እዮም። ኩሎም ኣብዚ ቀረባ እዋን ካብ ሱዳንን ኢትዮጵያን ብፍንው ዝኣተዉ ምዃኖም እውን እቲ ሓበሬታ ይገልጽ። ሰለስተ ካልኦት ድማ ካብቲ ሕማም ሓውዮም ተፋንዮም ኣለዉ። ክሳብ ሎሚ ኣብቲ ሃገር ቁጽሪ ዝተለኸፉ ሰባት 457 በጺሑ ኣሎ። ኣብ ናይጄርያ ሓይልታት ጸጥታ ኣብ ልዕሊ ናዕበኛታት ዝፈጸምዎ ቅትለት ክጻረ ምዃኑ ምክትል ፕሬዚደንት እቲ ሃገር የሚ ኦሲንባጆ ቃል ኣትዩ። ተጣባቂ ጉጅለ ኣምነስቲ ከም ዝበሎ ሓይልታት ጸጥታ ብውሕዱ 12 ሰባት ቀቲሎም ኣለዉ። ሰብ መዚ ጸጥታ ግና ሰልፈኛታት ከም ዘይቀተሉ እዮም ዝዛረቡ። እቲ ኣብ ከተማ ሌጎስ ዝተፈጠረ ናዕቢ ሓይልታት ጸጥታ ንዝፍጽምዎ ጎነጽ ንምቅዋም ዝተወደበ እዩ። ኣብ ጊኒ ድሕሪ ዝተኻየደ መረጻ ብውሕዱ 10 ሰባት ከም ዝተቐተሉ ሚኒስትሪ ጸጥታ ሓቢሩ። ኮሚሽን መረጻ እቲ ሃገር እቲ ንሳልሳይ እብረ ዝተወዳደረ ፕሬዚደንት ኣልፋ ኮንደ ይመርሕ ከም ዘሎ እኳ እንተገለጸ፣ ቀንዲ ተነሓናሓኒኡ፣ ይቅረታ፣ ቀንዲ ተነሓናሒኡ ሶሌ ዳሌን ዲያሎ ብወገኑ ከም ዝተዓወተ ኣፍሊጡ ኣሎ። ኣሜሪካ ነታ ከም ሃገር ዘይትፈልጣ ታይዋን 1.8 ቢልዮን ዳላር ዝግመት ወታደራዊ ኣጽዋር ክትሸጠላ ወሲና። እቲ ናይ መሸጣ ስምምዕ 135 ተመራሒ ክሩዝ ሚሳይላት፣ ተንቀሳቐስቲ ተወንጨፍቲ ሮኬታትን ስለያዊ መሳርሕታትን ዘጠቓለለ እዩ። እቲ ስጉምቲ ነቲ ኣብ መንጎታ ግብረ መልሲ ከም እትህብ ዘጠንቀቐት ቻይናን ኣሜሪካን ዘሎ ምትፍናን ዘጋድድ እዩ ተባሂሉ። ኣብ መወዳእታ፣ እዛ ዓመት እዚኣ መቸም ዘይተጸባናዮ ነገር ዝረኣነላ ፍልይቲ እያ። ንሓደ ኢጣልያዊ ግና ኣብ ዘላታ ተወሰኸታ ኮይንዎ ኣሎ። ነፍሰ ጾር ዝነበረት ከልቡ ቅድሚ ሕዚ ተራእዩ ብዘይፈልጥ ካብቶም ዝወለደቶም ሓሙሽተ ኮራኹር እቲ ሓደ ቀጠልያ ኮይኑ ምውላዱ ዓለም ኣዘራሪቡ ኣሎ። ዝተገረመ ዋንኡ ማሎቺ ድማ ፒስታቾ ማለት ቀጠልያ ፉል ክብሎ ሰይምዎ ኣሎ ንብለኩም። ኣሜሪካውያን ንዝቕጽል 4 ዓመት ዝመርሖም ፕረዚደንት ንምምራጽ ክልተ ሕጹያት ቀሪቦምሉ ኣለዉ። ብሓደ ወገን ፕረዚደንት ዶናልድ ትራምፕ ካብ ሰልፊ ሪፓብሊካን፣ ሕጹይ ሰልፊ ዲሞክራትስ ድማ ምክትል ፕረዚደንት ባራክ ኦባማ ዝነበረ ጆ ባይደን ኮይኖም፣ ክልቲኦም ኣብ ጽዑቕ ጎስጓስ እዮም ዝርከቡ ዘለዉ። መሳርሕትና ተስፋኣለም ኣርኣያ ነቲ ምርጫ ኣመልኪቱ ክልተ ኤርትራውያን ኣሜሪካውያን የዕሊሉ ኣሎ። ኣጋይሽና ምሁር ባህልን ትምህርትን ኣቶ በያን ነጋሽን ምሁር ፍልስፍናን ጸሓፍን ኣቶ ዮሴፍ ገብረሂወትን እዮም። ተሳታፍነት ናይቲ ውሑድ ክፋል ሕብረተሰብ ኣሜሪካን ጸለምቲ ኣሜሪካውያንን ኣብዚ ሎሚ ዓመት ዝካየድ ምርጫ እንታይ እዩ ክመስል ንዝብል ሕቶ ኣቶ በያን ነጋሽ። እንተ ካብ ኢትዮጵያ ይኹን እንተ ካብ ኤርትራ እንተ ካብ ሶማልያ ካልኦት ኢሚግራንት ኮሚኒቲስ ነቲ ናይ ዴሞክራቲክ ፓርቲ ንዓኣ ናይ ምድጋፍ ናብኣ ተምርሓካ ማለት እዩ። ግን እንተ ደኣ ከምዚ ንሪኦ ዘለና እዞም ጸዓዱ ዋላቶም ብናይ ዋይት ሱፕረማሲ ዘይኣምኑ እውን ሓንቲ ኢሹ ዘላቶም ገሊኦም ብናይ ኣቦርሽን እንድሕር ኮይና እዚኦም ሕጂ ኢቫንጀሊስትስ እንድሕር ርኢኻ ወይ እቶም ካቶሊክ ዘለዉ ብኣኣ ምኽንያት ንትራምፕ ክመርጹ ደልዩ ማለት እዩ። እዚ ኣሎ እቲ ከምዚ ዓይነት ድኽመታት ኣባና እውን ተራእዩ ነይሩ እዩ። ቅድሚ ሕጂ ንትራምፕ ድምፅሉ ገለ ምኽንያቱ እቲ ናቱ ፎረን ፖሊሲ ቅድሚኡ ዝነበረ ኣድሚኒስትሬሽን ይኹን ወይ በዓል ክሊንተን ይኹኑ ኣብ ናይ ኤርትራ ዝነበሮም ኣካይዳ ይጥምትዎ ስለ ዝነበሩ እዚኣ ከዓ ቁሩብ ስክፍታ ትገብረለይ። ነዛ ኣሜሪካ ሲ ዳርጋ መብዛሕትና ከምዚ ብፊኒስትራ ኢና ንሪኣ። ኣቲና ኣብቲ መዓልታዊ ፖለቲካል ሲስተም ኣቲና ኣይንሳተፍን። ምኽንያቱ ሓደ እግርና ኣብዚ እቲ ሓደ እግሪ ከዓ ኣብ ሃገር እኒሄለ። ሕጂ ክትሪኦ ከለካ እቲ ኣክቲቪዝም ንገብሮ ሲ ኣብ ናይ ኤርትራ ብዝምልከት ጥራይ ዝሓለፈ 20 ዓመት በሎ። ክሳብ ሕጂ ካብ ጆ ባይደንን ዶናልድ ትራምፕን መን እዩ ዝያዳ ተሰማዕነት ኣጥርዩ ዘሎ ንዝብል ሕቶ ኣቶ ዮሴፍ ገብረሂወት ክምልስ እንከሎ፣ ክሊንተንን ኣብ መንጎ ትራምፕ ዝነበረ ሕጅን ሲ ሓንቲ ካብኣተን እታ ዝዓበየት ረቋሓ ኮይና ዝስምዓኒ፣ ትራምፕን ክሊንተንን ክልቲኦም ሓደሽቲ እዮም ነይሮም። ትራክ ሬኮርድ ኣይነበሮምን። ዲኻኒ ሕጂ ንምሳሌ ትራምፕ ቅድሚኡ እንታይ ይገብር ነይሩ ኢልካ እንድሕር ሓቲትካ ሲ ሰብ ብላንክ እዩ ነይሩ፣ ዝፈልጦ ሰብ የለን። ስለዚ እሱ ጠቒምዎ ማለት እዩ። ሕጂ ግን 4 ዓመት ሰሪሑ እዩ። ሕጂ እቲ ፍርዲ ዝመፅእ ዘሎ ኣብ ስቕ ኢልካ ኣብቲ ትራምፕ እቲ ሰብኣይ ዘይኮነሲ ኮላይ ኣብቲ 4 ዓመት ዝሓለፎ ስራሕ ንሱ እዩ ኣብ ፍርዲ ቀሪቡ ዘሎ፣ ኣብ ምርጫ ቀሪቡ ዘሎ። ሕጂ ንሳ ዓባይ እያ ነቲ ሰብ ማለት እየ ነው። ኣቶ በያን ነጋሽን ኣቶ ዮሴፍ ገብረሂወትን ኣብ መንጎ ፕረዚደንት ዶናልድ ትራምፕን ጆ ባይደንን ዘሎ ናይ ጠባይ ፍልልይ ክገልጹ እንከለዉ ድማ እዚ ይብሉ። ዘሕዝን ነገር ተሃልዩ ክልቲኦም ካብ 70 ዓመት ንላዕሊ ዕድሚኦም እዮም መፂኦምኻ ዘለዉ ንክመርሑ ተባሂሉ ካልእ መራሒ ከም ዘየለ ብዛ ኣሜሪካ ምስዚ ኩሉ ክእለቶምን ተኣሽሞምን ግን ሰማይ ምድርን እዩ። ባይደን ሲ ዋላ እቲ 42 ዓመት ኣብዚ ናይ መንግስቲ ዘገልገለ ሰብ እዩ። ከምቲ ዮሴፍ ዝብሎ ነበረ ሬኮርድ ስለ ዘለዎ እቲ ሬኮርድ ናቱ ጌጋታት ዝገበሮ ከተውፅእ ትኽእል ትኸውን። ከም ሰብ መጠን ግን እዛ ዲሰንሲ ትበሃል ነገር ኣብዚ ዓዲ ዝብለዋ ሲ ጥዑይ ሰብ ትብሎ ትኽእል ተሃልዩ ንሱ እዩ። ምስቲ ምስ ሰብ ርክባት ይኹን ምስቲ ናይ ፐርሰናል ላይፍ ናቱ ከማን ዘሕለፎ ትራጀዲስ ኣብ ደቁ ምማትን ሰበይቱን ኣብ ማኪና ኣክሲደንት ምማትን እዚ ኩሉ ግምት ኣእቲኻ ሲ ክሳዕ ሕጂ I don't know ሕጂ እምበር ካብ ካልእ ስቴት ብባቡር ገይሩ እዩ ንዲሲ ዝኸይድ ነይሩ። ምእንቲ ንደቁ ክብል ከዓ ምሸት ንገዝኡ ዝምለስ። ስለዚ እቲ ካራክተር ሲ ዝመጣጠን ከማን ኣይኮነን። ትራምፕ ከዓ ዝባኑ ዝቐልዐ ቀደም ካብኡ ዝኸፍኡ ኣይነበሩን። በዓል ሬጋን ካብኡ ከፍእ ኢለ ኣነ ዝግምቶ ካብኡ ንላዕሊ ረሲስት እዩ ነይሩ። ግን ተጠንቂቖም እዮም ኣብ ደገ ክዛረቡ ከለዉ። ኢቭን ካልኦት እውን ነይሮም እቲ ናሃቶም ፖሊሲ ንፀለምቲ ድዋዕዋዕ ዘበለ ፖሊሲ ዘተግበሩ ሰባት ነይሮም። ግን ክዛረቡ ከለዉ በቃ ከም ሰላማውያን እታ ዓዲ ዘብለዋ ነቲ ህዝቢ ዝሓልዩሉ ገይሮም እዮም ዝዛረቡ። እዚ ግን ኣፉ መሊኡ ፅልእታቱ ይኹን እቲ ዝደልዮ ነገር ከፍርሶ ዝደልዮ ነገራትን ዓው ኢሉ ይዛረብ። ሕጂ እንታይ ኮይኑ ማለት እዩ ነቲ ባህሊ ናይቲ ፖለቲካ ከይተረፈ ዘሪግዎ ማለት እዩ። ባይደን ኣነ ምሻለካ ደሓን እዩ ግን ሲ ዝገበሮ ነገራት እንድሕር ርኢኻ ኮይንካ ተመሊስካ ክትሪኦ ኮይንካ ከዓ ብጣዕሚ ንፀለምቲ ዝጎድእ ምናዳ ዝገበሮ እዚ ናይ 1994 ክራይም ቢል ሕጂ ባዕሉ ንሱ እዮም ፅሒፎሞ ነው። መዓት ፀለምቲ ኣብ ማሕቡስ ከም ዝኣትዉ ንዓመታት ኣብኡ ከም ጠፍኡ ዝገበርዎም በዓል ባይደን እዮም። ስለዚ ዓብዪ ዝኾነ ተስፋ የብለይን። ግን ተስፋይ ዘላ መጀመርያ እዚ ሰብኣይ እዚ የልግሰልና፣ ካልኣይ ከዓኒ እቲ ፕሮግረሲቭ ዝበሃል ሓይሊ ይለዓል ስለ ዘሎ ክደፍእዎ እዮም ንባይደን። ክቡራት ሰማዕትና ንሎሚ ዝበልናዮ ትሕዝቶ ነዚ ይመስል ነይሩ። ጽባሕ ብዝተፈለየ ትሕዝቶ ኣብ ተመሳሳሊ ሰዓት ክንራኸብ ኢና። ሰላም ሰፎነ ለይቲ፣ ደሓን ሕደሩ።